ኣብ ወልድ መንፈስ ቅዱስ ሓደ ኣምላክ። ሓደ። ኣይዋ። ክልተ። ኣይዋ። ኣርጒዳቶ። ክልተ ሰለስተ እንጀራ ድዩ ይኾን ሕዚ እዚስ? ኣብ ልዕዳ ክትእትይኒ እያ እዛ ሰበይቲ እዚኣ። ሰለስተ ድዩ? እስቲ ሓደ። እወ። እስተ ኣርባዕተ። ሓሙሽተ። ሕዚ ጽቡቕ እዚ ሕዚ። ሓሙሽተ። ሸውዓተ። ሸሞንተ። ዋ። ዋ። እንታይ እዩ? እንታይ እዩ? እንታይ እዩ ዝግበር ዘሎ ኣብዚ ገዛ ወይዘሮ ለምለም? እንታይ? ዋ። ትማሊ ክንደይ እንጀራ ድና ቆፂርና ሓዲርና? ሸሞንተ። እዚኣ እያ ትባእሰና ኣላ። ትማልስ ሸሞንተ እንጀራ ጥራሕ ቆፂርና ሓዲርና። 17 እንዲና ቆፂርና ዝሓደርና ግዲ። ዋይ፣ እሞ ጎይታና፣ ንስኹም ዲኹም ድራር ዘይብላዕኹም ሓዲርኩም፣ ወይስ እቶም ቆልዑ እዮም ጸማም ሓዲሮም? እቲ ለኻልእ ወልዮ እዚዋ። ኣነ ርብዒ እንጀራ እንድየ ዝውድእ። እቶም ቆልዑ ኸ ተረፈይ ዝትው እዮም። ዋይ፣ ሃንጎሪባ። ንስኹምስ መዓዝ ተረፍኩም እዮም ተረፍክህዎም? ዋይ። ዳሕና። እዚ ዳሕና ይጽንሕልና። ዝሮ ዝሮ ግን 17 ኢና ቆፂርና ሓዲርና። ኣይ፣ ሸሞንተ። 17 ኢና ቆፂርና ሓዲርና ይብለክ ኣለኹ። ኦ፣ ሸሞንተ እኮ ይብለኹ። ኣታ 17 ኢና ቆፂርና ሓዲርና እኮ ይብለክ ኣለኹ። ዋ፣ ዓይኒ ዲኹም ቆፂርኩሞ? ዋ፣ ኣታ፣ ዋ፣ ኣታ፣ ኣታ፣ ዋ፣ ኣታ መን እኒኦ መን ክምስክር? ዋ፣ መን እኒኦ ክምስክር? መን እኒኦ እሞ? ዋ፣ እሱ ኢለ ባዕለይ ክምስክር? ወ ክምስክር እንታይ ደኣ እሞ? ዋ፣ እሺ መስክር፣ እሺ ትዕግስቲ እንደሞ። በል ዶ መስክር፣ እሺ ኣሕዋተይ። ዋ። ለምለም ዓይነይ። ንስኽሰ 17 ዓይኒ ዘለዎ እንጀራ ሰንኪት ክትፈልጢ? ኣይ ሃሰስ ኢልና እንዲና ንበልዖ። ጸብሒ ጸብሒ እኮ ሓንቲ ጉድጓድ ኮይን ለካ። ላብ ምብጻሕ ወሲድክዮማ። መዝገብ ተይረዩ። እንጀራ ክርኢ ኣቢሎም። ኣይዋይ። እዚኣ ናይ ለምለም ሰበይቲ ዘውራ ኣብሩኽ እንጀራ እያ እየ እኮ ይብሉሉ። ድሕሪ ስሚ ዓይኒ፣ ዓይኒ ክትጥፋእ። እሞ በቃ ተተሓሒዝና። ገና፣ ገና፣ ማስ ተተሓሒዝና። ገና። ክንደይ ፍረ ዓተር እዩ? ሓደ ምልልኽ ሽሮ ዝኾን። ክንደይ ማንካ ሽሮ እዩ? ሓደ ሙሉእ ጻሕሊ ጸብሒ ሽሮ ዝኾን ንብል። እዚ የጻሪ ኣለኹ እየ። ሰባት እውን ኣዋፊረ እየ። እዚ ናይ ባዕለይ ስራሕ እዩ፣ ይሰርሕ ኣለኹ እየ ማለት እዩ። ዋ። ወ፣ እንዲያም ስቴፎን ይቐሪ። ኣጻርየለይ ዝበልክዎ ስቴፎን ደዊለኝ እዩ። ገብረ ህይወት ወደይ ሎማዓንቲ ንዓኻ ዝጠቅም ነገር ሒዘ መፅየ ማለት እዩ። ንዓይ ጠቅም እንታይ? ገዛ ክራይ ድኳን ረኺበልካ ኣለኹ። ኣበይ እዩ? ኣበይ? ዋ፣ ኣብዚ ቀረባ ኣብ ከተማ እዩ፣ ብዓይኒ ዋና ከተማ እዩ። ንድኳን ትኸውን ድያ? ንድኳን ትኾን እያ። ካብዚኣ ግፍሕ ትብል ዶ? እወ። ክንደይ ኢልኩማ? ጽቡቕ ዘረባ ኣምጺኹም ሕዚ። ዋጋ ያው 600 እዩ። ዋ፣ ጥርሑ እዩ 600ስ? ዋ፣ ጥርሑ እዩ። እንታይ እንታይ እኒአዎ ደኣ? ያው ገብረ ህይወት ወደይ፣ እዚ ገዛ እዚ መብራህቲ የብሉን እዩ። መብራህቲ የብሉን? እሺ። ካሊእ እውን ገብረ ህይወት ወደይ እዚ ገዛ እዚ ያው፣ ሻወርን ሽንቲ ቤትን እውን የብሉን እዩ። እሺ። ያው፣ እታ ሳልሳይ እኳ ያው፣ እያ ጸገም የብሉን ብዙሕ። ገብረ ህይወት ወደይ ሃይላንድ ካልሰንቲ ማይ እውን የብሉን እዩ። ኣቦ ጆከር፣ ሕጽር ብዝበለ እስታ ገዛስ ዘለዋ ነገር እስኪ ንገሩኒ። ዘለዋ ማ ንገሩኒ። ዘለዋ ነገር ንገሩኒ። ቆርቆሮ እኒአዎ ዶ ብስሩ? ዋ፣ ኣታ ገብረ ህይወት ወደይ፣ ቆርቆሮ ዘይብሉ ደኣ ከመይ ገይሮም ከካርዩኻ ዋ? ማዕጾ ግን የብሉን እዩ። ማዕጾ የብሉን? ፋሕ ዝበለ እግሪ ኣረጊት። እንታይ ተጉዕ ኣለኹም ኣያ ጆከር? እንታይ ኾንካ? ጽቡቕ ዋ። እዩ። ኣረ፣ ባዕለይ ዲኻ ዝሰርሐሎም ገዛ ደኣ እሞ ማዕጾ እውን፣ ሽንቲ ቤት እውን፣ ማይ እውን፣ ቆርቆሮ እውን ተውቂዐ ደኣ እሞ ናይ ባዕለይ ዘይገብራ እታ ገዛ። ዋ። እንታይ ትገብሩ ኣለኹም? ዝኾነ እታ ገዛ ጽብቕቲ እያ እዩ ነይሩ እሞ። ዋይ። ብዝኾነ ገብረ ህይወት ወደይ ደስ ኢሉኒ እዩ። ኣብዚ ምዃንካ እውን። እወ። እሞ እንታይ እዩ ሎማዓንቲ ገብረ ህይወትን ጻዕዳ ጨና? ኣይ፣ ዲ፣ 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 ዋ፣ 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 ተብልና። ዋ፣ ዘይመሰስና ብስሩ ወጋሕ ከይበለ ከተብልና። ኣነ እውን እኮ ይመሰስኩም ገብረ ዋ፣ ዋ፣ ህይወት። ንስኹም እንታይ እኒአኩም ኣነ ደረጁ ትሕዘ እኮ፣ ገዛ ኸራይን ግብርን ኣነ ኾንታ ገብረ ህይወት፣ ከመይ ዝኣመሰለ ግንባር እኒአካ እንድዩ? እታ እንታይ ግደፉና እዛ ከምዚኣ ኣጆኻ። ክልተ ቀያሕቲ እየን። እዛ ጸላም እዚኣ ሲ ኣበይኛ እስኪ ገብረሂወተይ? እኒኣ እቲ ኣሜሪካ እያ ማለት እዩ። እታ እያ ጆከር እንታይ ኢኹም ስኢልኩም? ብጥርሑ ደሓን ገብረሂወት ወደይ። ወጋሕ ከይበለ እዚኣ እስኪ። ኣመሰሲ። ፓው! ኣቤት ገብረሂወት ወደይ፣ ጸላም ፈሊጥካያ። ንኺድ ኣጆኻ ገብረሂወት ወደይ። ገረ ወላ ኣኸኝባ ሎምኘ። ዋይ ወዲ ቀሺ። ኣጆኻ። ንኺድ እምበኣር። ንኺድ ኣጆኻ። ንኺድ። ኣልዕልና ዛምጃን። በቃ ንኺድ። ኣልዕልና። ኣቸስ ወልኩም ንኺድ። ንስኹም፣ ብኽንደይ፣ ብኽንደይ መጀመርያ ገብረሂወት ወደይ? ንኺድ እንዶ። ብኽንደይ? ሓሙሽተ ስኢልና ንጀምሮ። ብሓሙሽተ። ብሓሙሽተ። ክልተ ቀያሕቲ፣ እወ። ሓንቲ ጸላም እያ እዩ። እወ። እዚአን ክልተ ቀያሕቲ እየን። እወ። ንስኻ እየን ትርኢ ኣለኻ እዩ። እታ ጸላም እየ ዝርኢ። እታ ጸላም ትርኢ ኣለኻ እዩ። እወ። ነስተውዕል ገብረሂወት ወደይ። ክልተ ቀያሕቲ፣ ሓንቲ ጸላም። ወዲቕና። ኣይተንጠባጠብ። ዝወደቐ ምልዓል ስራሕና እዩ ገብረሂወት ወደይ። እሺ። ጸላም፣ ክልተ ቀያሕቲ። እወ። ነስተውዕል እዚኣ እያ ጸላም። እወ። ኣበይ እያ እታ ጸላም ገብረሂወት ኣታ ወደይ? ግደፎ ያ ጆከር፣ ስልኩም ለሚንኩም ንወጋሕ ከይበለ። ኣጆኻ፣ ለሚንኩም ብሓሙሽተ። ብሓሙሽተ እያ። እወ። እዚኣ እስኪ ነልዕላ። ቻው። ፓው። ቻው፣ ለሚንኩምን እኮ። ኣቤት ገብረሂወት ወደይ። ንኺድ መጻኢ ግንባርኩም ንድገመላ። ገነ በኛዕኸኝ በኣን። ኣይ፣ እታ ንኺድ። ወስኸኛ። ንኺድ፣ ንኺድ። ብሓሙሽተ ንድገም። ብ10 ባ ንገራ። ኣይ፣ ብ10። ብ10 ንገራ። ንኺድ፣ ክልተ ቀያሕቲ። ትኽክል። እዚኣ ጸላም። ትኽክል። ነስተውዕል። ትኸደካ ኣላ ገብረሂወት ወደይ። ደሓን ጸገም እዚኣ የለን፣ ጸላም እያ። ትኸድ። ነስተውዕል ኣላ። በለን ገብረሂወት ወደይ፣ ጸላምን ቀያሕን። ይርኢ ኣለኹ፣ በልዎ እንታ። እወ። በልዎ። ነስተውዕል፣ እዛ ጸላም ኢኻ ትመርጽ። እወ። ኣበይ ኣላ እታ ጸላም? ብልዕኒ ኣታ ያ ጆከር ስልኩም ሎማዓንቲ ትብልዑ መጺኹም እኒኹም። ብልዕኒ ገብረሂወት ወደይ። ካልእ እኳ ይበልዖ ኣሎ። ዋ፣ ዋ። ካልእ ካብ ዝበልዖማ ንባዕለይ ክበልዖ። እስኪ፣ ቻው! ኣቤት ገብረሂወት ወደይ። ንኺድ ብ10 ንድገም። እንታይ ብ10 ኸ? ዋ፣ ድርጅት ኮይና ዓጺና ንጻወት ዘለና። እንታይ ማለት እዩ ብ10? ወስኸልና ዋ። እንታይ ብኽንደይ ኾነ እዩ? ያ ጆከር? ብኽንደይ? ብ50 ንኺድ። ብ50? ብ50። ግደፍ። ዋው፣ እንታይ ንኺድ። ኮይኖም ኣታ? ሓደ ደኣ። ክልተ ቀያሕቲ። እወ። ሓንቲ ጸላም። እወ። ነስተውዕል ገብረሂወት ወደይ። እህ። ኣብዚኣ ነስተውዕል ኢና ክልተ ቀያሕቲ። እወ። እዚኣ እያ እታ ጸላም። እወ። ነስተውዕል ኢና። ኣበይ እያ እታ ጸላም? ዋ። ንኺድ። ኣታ ኣጆኻ። ብ50 እያ። ብ50። 60 ይኾና ኣለዋ ማለት እዩ። እወ። እዚኣ እስኪ። ገና እኮ እየ። እወ። ነስተውዕል እዚኣ። ቻው። ፓው! ኣቤት ገብረሂወት ወደይ። ኢለኩም እኮ። ንኺድ። ንኺድ። ሙሉእ ንግበራ ብ100 ገብረሂወተይ። እንታይ ሙሉእ ኸ? ብ100 እንትኹን። እንታይ ብ100 እታ፣ ዋ፣ እታ ነስተውዕል፣ ኣጆኻ ገብረሂወት። ግዜ ኩሉ ትበልዖ እንደለኻ። እ? ትበልዖ ዘለኻ። ዋይ፣ ንኺድ። ተቐሹ። ንኺድ። ኣጆኻ። ንኺድ። ንኺድ። መዓልትኹም እያ። ንኺድ። ክፈፍዋ ኢኹም ሎሚ ኣብዚኣ መዓልቲ። ጸላም እያ ተቐኛሕቲ። ይርኢ ኣለኹ። ነስተውዕል፣ እታ ጸላም ኢኻ ትርኢ ገብረሂወት ወደይ። ወላ ሓነ ዓይ ገብረሂወት እዚ ነስተውዕል ገብረሂወት ወደይ። እሺ። ኣሚንና እያ እታ ጸላም። ብ100 እያ። ኣዋዋ። መዓዝ ኣእቲኻዮ እዚ ኩሉ ኣቕሓ ገብረሂወት ወደይ? እ? እተዮ እኮ ብዝሓለፈ እተዮ ብስራሕ ሓደሽቲ እየን ከዓ። ጽቡቕ። ግን እወ። ማንም ዝመሰሰኒ እወ። ዘየለ ብጣዕሚ ኣታ በልዎማ ዋወት። እወ፣ ተወቂዕኹማ ዲኹም? ተወቂዑ። እ? እወ። እዚኣ እስኪ፣ እዚኣ በልዎማ ፍትሮ። ካልእ ዘረባ ናይ ተዛረብና ስልኩም እንታይ? ናይ ኣጋጣሚ ጉዳይ እዩ። ናይ ኣጋጣሚ ክላ ስልኩም ሃባ ተሽሚልኩም ዋ። ተምፅዋዕ ናይ ኣጋጣሚ ጉዳይ እዩ ዋ። እዩ እዚ። ዋ። ክላ። ሃባ። ኣይ፣ ክንደይ ሕዚ? 65 ነይርካ፣ 100 ትምላዕ፣ 100 ሃበኒ፣ 35 ኣለካ፣ እኞ፣ እኞ። እሺ። እወ። ኩም። እወ፣ ገብረሂወት ወልደይ። 35 ኣለካ ኣብዚ። የስ። ብ35 ዶ? ብ35። ንወስኽ ባ። 135 እንትኾን። ኣታ ግደፉና፣ ኣታ ክትነግርኩም። ኣኞኻ። ኣታ ኣኞኻ፣ ኣታ ኮንኩም ኣታ። ተዛሃራይን ገለን ኮይና ሒዝና ኒና፣ ኣታ ኢኹም፣ ትብሉ። ዕድል እዩ፣ ስኢንካ እንዶ ክትገብር ህይወት ወልደይ። ዕድል እዩ። ንኺድ። ንኺድ። ሓዙ። 100 ቅርሺ። እሺ። ንኺድ። ኣይ። ንኺድ ገብረሂወት። ብደንብ ወቕዕዋ። ክልተ ቀኛሕቲ ገብረሂወት ወልደይ። እወ። እዚኣ ጸላም እያ። ይርኢ ኣለኹ። ንዕዙሪ ገብረሂወት። ኣይ፣ ኣዚርዎ ዝፈልጦ ጉዳይ የለን። ኣብዚኣ ገጽ ከይዘሪ። ኣብዚ ኣዚሮምና ርእስና። ነስተውዕል። ኣበኛ? ኣበኛ? ማለት? እወ። ኣብዚኣ እኒኣ። ኣብዚኣ? እወ። ገብረሂወት ወልደይ፣ ዋ፣ ኣስተውዕልካ ተጫወት። ከፍና፣ ዋ። ኣይ፣ ንዕዝሩ ገልና ዘርኩም እዚ ዋ፣ ተስኩም ዳውዕዋ፣ ከመይ ከም ትጻወቱ። ዋ። ኣስተውዕለና ገብረሂወት ወደይ። ንዕዙሪ ገብረሂወት። ኣታ ከምኡ ዘይትበሃል ከይትዘሪ፣ ናበይ ኢኹም ተዘሩ ኣለኹም፣ ናዘርኩም እዚ? ዋ፣ ናበይ ኢኹም ተዘሩ ኣለኹም? ከይትዘሪ፣ ሓዚ ከይትዘሩ ክትብሉ። ዋ፣ በልማ። ኣበኛ ተጸና። ኣብዚኣ እኒኣ። እዚኣ። እወ። እንታይ ንዕዝር ትበሃል? ተኾይንካ ተጫወት ወይ ቀስ ኢለ፣ ቀስ ኢልካ ገብረሂወት። እሺ፣ ቀስ ኢለ፣ ተረጋጊዐ እየ። እወ፣ ቀስ ኢለ፣ ሓሲበ ዘውፀኒ ዘእትወኒ። ኣኞኻ፣ ተለመን ደሞ፣ ኣበይ እዩ ቀስ ኢለ፣ ቀስ ኢለ፣ ይፃወት እኮ ኣለኹ። በል እንዶ፣ ክገድፎ ኢና ኣነ። ወ፣ ኣቤት። ኣበይ እኒኦ? ተለመን እንዶ። ማእኸል እኒአ። ማእኸል። እወ። ኣይ፣ ውትሮ እንታይ ዕድልካ እዩ። እንታይ ዕድል? በቃ፣ ንኺድ፣ ቀፅል። 10 ግዜ። ቀፅል። ካበይ? እነድኞ። ቤተ ቤት፣ ክእለት፣ ኩማ። እሺ፣ ንኺድ፣ ሓጊ። ሓረግ። ሓጊ እዩ ዝበሃል ገብረ። ኣይ፣ ስልኩም ናይ ባዕልኩም ኣይተምፅኦ ተብሉና፣ ሓጊ ገለ ተብሎ ስልኩም። ሓረግ። ሓጊ እዩ ዝበሃል። ሓረግ እዩ ዝበሃል። ይኹነልካ፣ ብውዒኻ ሓረግ። ሓጊ። ሓጊ ዳ እናበልኩኻ ኣይደሎ። ሓጊ ዳ እናበልኩኹም ኣነ እንታይ ኢለ? ጸገም የለን፣ ሓግን ሓረግን። ኖ፣ ኖ፣ ሓረግ፣ ክልቲኦም። ሓጊ ንኺድ። ሓረግ። ንኺድ። ኣነ ዶ ክገድፎኛ? ኣይ፣ ንኺድ። ኣይ፣ ክትገድፍዋ ማለማ። ሓግን ሓረግን ንኺድ። ክልቲአን በልዎ። ንኺድ። ንኺድ። እዚአን ክልተ ናሕቲ እየን። እወ። ነስተውዕል። ኣታ ሰውዕልና፣ ዋይ፣ ዋይ፣ እንታይ ኮይነ ወታ? ንኺድ ዶ ተወደ? ሓጊ። ሓረግ። ይኹነልካ፣ ሓረግ። ሓጊ። ብልዕ ስቕ እናበልዋ። ቡና ኣለኹም። ካብኡ እኒአካ፣ እየን እዩ። እዚኣ፣ ትብስር፣ ካልኣይ መዓልቲ ብስር ናብ ገጻ እንታይ ትመጽእ ብስር? እንታይ እዚ ከመይ ዓይነት ጨዋታ እዚ? ሓረግ ናበልኩኹም፣ ሓጊ ናበልኩም እናሸወድኩም ንኻልእ ኢኹም በልዋ። እንታይ እዚ? ኣይ፣ ገብረ ህይወት ወደይ፣ በቃ እሞ እንታይ ኢኻ ትብል ኣለኻ? እንታይ ግደፍና? የቐንየልና ገብረ ህይወት ወደይ። ዋይ፣ ዋይ፣ የቐንየልና። ዋይ፣ ንዕማ፣ ንዑ፣ ንዑ፣ ናበይ ኢኹም ክትከድዋ? ዋ። ናበይ ክትከዱ? እንታይ ኾንካ? ዋይ፣ ዋይ፣ እንታይ ኾንካ እያ? ሳይ። እዋ። ፍርቂ ድኳን ሒዝኩም ናበይ ክትከድዋ? ጽንሑማ ኣብዚኣ፣ ኣብዚ ጽንሑማ። መን ፍርቂ ድኳን ሒዙ እዩ? እንታይ እዩ በሊዑኛ ኣነ? ኣታ ግደፎ፣ ስኹና ኣሎ፣ ስልኩም ተዛረቡና። ገብረ ህይወት። ጽንሑና፣ ጽንሑማ። ዋ፣ ካልእ ግድኛ እዩ ካሳ ገብረ ህይወት ወደይ? ዘይ፣ ዋ፣ ካልእ እኒአ ካብ ካሳ። ኧረ፣ እሱ ተወዲኡ እውን ካብ ባንክ ክኸድ እየ ከምፀልኩም። ዋ፣ ካብ ባንክ እውን እኒአ እዩ። ኣታ ስቕማ ኣለዋ፣ ታንኩም ኣታ። በላሕተኛ። ዋ፣ ብሩኽ መዓልቲ እኒኦ እሞ ማለት እኒኦ እሞ። ዋ፣ ኣለኩም ዳ ኣስኹም። ካብ ባንክ ግዜ ዓሞታ ገብረ ህይወት ኣካሽርናካ፣ ዋ። ታኙ። ዋ፣ ታኙ እዚ። ታኙ። እ? ታኙ እዚ። እዚ ዶ? እዚ ማረቂ። ዋ፣ ኣነ እንታይ ክንገብረኒ እዚ? መን ሒዝዎ ክዘርኞ? ኣታ ንዕማ ንዕዋ። ተስ ናይ ተሓዋስ ሰትይዎ። ተስ መርዓ ተዓዲምኩም ሒዝኩምዋ ትከዱ። ተስ ተስካር ተዓዲምኩም ሒዝኩምዋ ትከዱ። ገለ እውን ተተዓዲምኩም ሒዝኩምዋ በቃ እማ ኣነ በረንቂ ኣይጫወትን እየ እዩ። ዋዋ። ኣብዚኣ ከዓ ወዲ ቀሺ ኮንኩን ተኸድኩም ከዓ ክትርኢ ማለት እዩ። እንታይ ክትገብር? ወስና በልዋ። እንታይ ተምፂእኻ እዩ? ኣይ፣ ኣታ ስልኩምና ጃዕጃዕ ይንበልዋ። ስልኩም ወስስ በልዋ ስልኩም። ትኸድኛ፣ ግደፍ። እሞ ኸይድዋ እንዶ ክትርኢ እዩ። የካይደኒ። ኣታ ንዑ ስልኩም ዘረባ ትገሩ፣ ንዑ ፃውትና። ዋ፣ ኣይ ፍርቂ ድኳን ሒዞም ክኸዱ። ንኺድ ደሓና። ብውዒኻ እሞ ይኹን፣ 30 ክሓስበልካ እየ እዩ። ዋ፣ ክንደይ እዩ ጥርሙዝ ዋግኡ ጥርሑ? ዋ፣ ሽዳ ባዕልኻ እንዲኻ ትፈልጥ፣ ኣነ ድየ በዓል ድኳን። ኣታ 60 ኣነ ይፈልጥዋ፣ 75 ይሽየጥ ነይሩ፣ 65 ግን ብኡ ሕሳብ ወሲድኩም ውሰድዎ። ግደፎ፣ ይኹነልካ፣ ክሓስበልካ እየ። ብኽንደይ ሓሲብኩምላ? ብ50። እንታይ ብ50? ደሓን 65፣ ዋ፣ እንታይ እዩ እታ ገብረ ህይወት ፎ? ኣታ ጣዕና፣ ጣዕና፣ ብሽም ጣዕና። እንድሕር ነጊም ኣይጫወትን እየ እዩ። ኣታ ዋይ፣ ዋይ፣ መን ከክደግም ኮይኑ እዩ? ንኺድ፣ ኣስተውዕል። ንኺድ፣ እሺ። ቀያሕቲ፣ እወ። ጸላም፣ ከደት፣ እወ። ነስተውዕል ገብረ ህይወት ወደይ። እወ። ነስተውዕል። በልዎ ማስኩም ነስተውዕል ገብረ ህይወት ወደይ። ንዕዝሪ ገብረ ህይወት። ተዛ ዘረባ እዚኣ ግደፍዋ፣ እንታይ፣ እወ። ነስተውዕል ገብረ ህይወት ወደይ። እወ። ከደት። ካርዲ ንኺድ። 10 ገብረ ህይወት። ከደት። እሺ። ከደት፣ እዚኣ ቀያሕ እያ ገብረ ህይወት ወደይ። ከደት፣ ንኺድ። ማንም ሰብ ንሕብኖ ኣሎ። ንኺድ፣ ከደት እሞ። ንኺድ ገብረ ህይወት። ኣስተውዕል፣ ከደት። እሺ። ንኺድ ገብረ ህይወት ወደይ። ኣበይኛ ታጸኛ? እንታይ ዝበልዋ? እታ ጽንሕማ፣ ጽንሒ፣ እንታይ ኹም ኣበይኛ ታጸኛ? እታ ንስኹም ከዓ እዚኣ እንደበልዋ ስልኩም። ኣየ። እዚኣ ኣብዛኛ። ጽንሒ ኣለዋ። ተራ ኣብዚ፣ እንታይ፣ እዚኣ ኣርቲስት ብስሩ። እንታይ ዝበልዎ? እንታይ እሞ ክግበር? ኣብኡ ተለኙ። እ? ንኺድ። ንኺድ ገብረ ህይወት ወደይ። ውይ፣ ገለ ተጽንሕማ ስቕ እንዳሎ፣ ስቕ እንዳሎ እየ፣ ኩማ እዚኣ። ንኺድ ነስተውዕል። እሺ። እንተ ነለምሲ። እዚኣ እንተ ነምና። ነስተውዕለና። ቀጽሎ። ከደት። ከደት። ነስተውዕል ገብረ ህይወት ወደይ። ኣይና ተጸኛም። ኣይና። ተሻኽዐን። ተሻኽዐን ገብረ ህይወት ወደይ። ክንደይ ከለኺ? 10። ኣሕና ኒኽና ጓነይ? ከዚኣ ደሓን እያ፣ ስቕማ ስኹም ከዓ። ናይ 15 እያ። ነቦኺ ንገርዮ፣ ናይ 5 ቅርሺ ናባይ ኣሕልፍዋ፣ ወይ ከዓ ደሓረይ 5 ቅርሺ ሒዙ ክመጽእ። ርድእኪ ድዩ? ኣብ ልዕኸና፣ በልማ ስኹም ከዓ። ገሬ። እንታይ ከዓ ኾንኪ? ኮንኪ? ዕቁ ይኸፈልኻ ኢልካ። እንታይ ዕቁ እታ ክንከፍለው ከፊልና ኢና። ምስ ጆኮር ኣለኩም፣ ምስ ጆኮር በልዮም ኢኺ። ዛጓለይ፣ ኣነ ይከፍልኛ ኣይከፍልን ከዓ በልዮ ኢኺ። ዋ። እንታይ ናይ ዕቁብ ዝኸፍል ኣነ? እንታይ ኢኹም ሒዝኩሞ እኒኹም? ወን ፈልጦ ጉዳይ የብለይን ኣነ። ዋ፣ ዋ። ዋ። ዕድልኒ ገብረ ህይወት ወደይ፣ እንታይ እሞ ክግበር ኮይኑ እዩ? ያው ገብረ ህይወት ወደይ፣ በሊዐካ እየ፣ ደስ ኣይብልን፣ ኣለቅሕ እየ ተኸይደ። ስለ ዝተናደድካ ገብረ ህይወት ወደይ፣ ስለ ዘይወፀልካ፣ እዚ መፅናዕንዒ እዩ፣ ግሽም ኣቢልካ ሓንሽ። ዋ። ሓንሽ። እማ ጽንሑ ደሓን፣ እንታይ ዘይህርስ ጌርኩምናዮ ክትህርስዋ? ናበይ እዚ ዓስኩ ዶ እዝዋ? ስድኩም ዶ ረኣዩና እንዶ ገለ ነገር? ዋላ። እንታይ መርአካ ከለኹ ገብረ ህይወት ወደይ? ቻው እማ፣ ቻው፣ ደሕና ውዓል። ዋይ፣ ዋይ።